ኣብ ዓለምና ካብ ዘለዉ ዕዉታት መናእሰያት፣ ሚልዮነራት ወይ ከዓ ቢልዮነራት እንተርኢና፣ ኩሎም ዘመሳስሎም ሓደ ነገር ኣሎ። ኣብ ዓለምና ኣብ ንእስነት ግዜኦም ናብ ዝለዓለ ናይ ሃፍቲ ደረጃ ዝበፅሑ ሰባት ከም ዘለዉ ኩሉ፣ ካብ ወርሒ ናብ ወርሒ ንምስጋር ዝፅገም ሕብረተሰብ ድማ ብዙሕ እዩ። ስለዚ እዞም ክልተ ዓይነት ሰባት እንታይ ይፍልዮም ኢልና ክንሓትት ንቡር እዩ። እዞም መናእሰያት ሚልዮነራት ዝተረድእዎ፣ ካልእ ሰባት ድማ ዘይተረድእዎ ነገር እንታይ እዩ ምባልና ኣይተርፍን። ስለዚ ድማ ብኤምጄ ዲማርኮ ዝተፃሕፈ ብፍጥነት ሚልዮነር ከመይ ጌርካ ይመፅእ ንዝብል ሕቶ መልሲ ዝኸውን ዘ ሚልዮነር ፋስት ሌን ዝብል መፅሓፍ ኣብዛ ቪድዮ ሒዘልኩም ቀሪበ ዘለኹ። ስለዚ እዚ ኣብ ንእስነትና ወይ ድማ ቅድሚ ጡረታ ምውፃእና ከመይ ጌርና ናይ ገንዘብ ናፃነት ክንረክብ ከም ንኽእል ዘምህርን ብዝተፈለየ ኣቃርባ ዝቐርበን መፅሓፍ እዩ። ናብቲ ናይ መፅሓፍ ቀንዲ ሓሳብ ቅድሚ ምእታውና ግና መጀመርታ ምስ ጸሓፊ ቁሩብ ክላለየኩም። ጸሓፊ ኤምጄ ዲማርኮ፣ መልቲ ሚልዮነር ስራሕ ፈጣሪ፣ ኢንቨስተር ከምኡ እውን ኢንተርናሽናል ቤስት ሴለር ዝኾነ መፅሓፍ ዝፀሓፈን ኮይኑ፣ ወዲ 26 ዓመት ከሎ ምስ ኣዲኡ ዝነብር ዝነበረን ብዙሕ ዝሽገር ዝነበረን መንእሰይ ነይሩ። ነገር ግን ኣብ 31 ዓመቱ ናብ ሚልዮነርነት ዝተቐየረ ሰብ እዩ። ነዚ ዝኸደሉን ዝተጓዓዘሉ መንገዲ እዩ ድማ ኣብዛ መፅሓፍ ኣስፊርዎ ዘሎ። እዚ መፅሓፍ ሒዝዎ ዘሎ ሓሳብ ከመይ ጌርና ገንዘብ ይርከብ ጥራሕ ዘይኮነስ፣ ብዛዕባ ገንዘብ ዘለና ኣተሓሳስባ ከመይ ጌርና ንቕይሮን ናይ መጻኢ ፋይናንሳዊ ህይወትና ከመይ ጌርና ንቆጻጸሮን ዘምህር እዩ። ኣብዛ ቪድዮ ናይቲ መፅሓፍ ሙሉእ ትሕዝቶ ንምድህሳስ ክፍትን ኢና። ከምኡ እውን ኣብቲ መፅሓፍ ዝተጠቐሱ ቀንዲ ቀንዲ ሓሳባት፣ ብዛዕባ ገንዘብ ዘፈርኦም ወይ ድማ ሚኒትሪ ዘልዕሎም ሓሳባት፣ ከምኡ እውን ብፍጥነት ሚልዮነር ንምዃን ክንክተሎም ዝግባእ ኢሉ ዝዘርዘሮም ሓሙሽተ ትእዛዛትን ወሰንቲ ምኽርታትን ከልዕል እየ። ጸሓፊ ሃፍቲ ንምርካብ ዝጠቕሙ ሜላታት ኣብ መጀመርታ 30ታት ዕድሚኡ ሚልዮነር ንምዃን ዝተጠቕመሉ ናይ ህይወት ተመክሮን መትከላቱን ኣብዚ መፅሓፍ ኣስፊርዎ ይርከብ። ጸሓፊ ኣብ ናይ ሃብቲ ጉዕዞ ዘለዉ ሰባት ኣብ ሰለስተ ደረጃ ይኸፍሎም። እቶም ቀዳማይ ሳይድ ዎከር ወይ ድማ ኣጋር ተጓዓዝቲ ናይ ድኽነት። እዚ እቲ ብዙሓት ሰባት ዘጓዓዝሉ መንገዲ እዩ። ሳይድ ዎከር ዝበሃሉ ኣብ ህይወቶም ዝኾነ ዓይነት ትልሚ ዘይብሎም፣ ገንዘብ ክረኽቡ ከለዉ ዝረኸብዎ ነገር ዘጥፍኡን ንዕለታዊ ደስተኦም ጥራሕ ዝነብሩን እዮም። ናብርኦም ካብ ናይ ወርሒ ደሞዝ ዘሊለ ኣይኮነን። ብህይወት ክሳዕ ዘለውን ሎሚ ክሳዕ ዝነብሩን ሃብታም ንምዃን ኣይጭነቑን። ናይዞም ሰባት ኣመለኻኽታ እኹል ግዜ ኣሎ፣ ጽባሕ ክመውት እንዴ፣ ሎሚ ስለምንታይ ይጭነቕ፣ በቲ ዘለኒ ክሕጎስ ኣለኒ ዝብሉ እዮም። ብዙሕ ግዜ ሃፍቲ ብሓደ ለይቲ ዝመጽእ ነገር ይመስሎም። ውሳነኦም ሒዝዎ ዝመጽእ ሳዕቤን ኣይርድኦምን እዩ። ንራእይለይ ዝኸውን መኪና፣ ክቡራት ብራንድ ክዳውንቲ ብምግዛእ ግዜያዊ ደስታ ብምሕላፍ ገንዘቦም የጥፍኡ። ነገር ግን ጸሓፊ ከም ዝብሎ፣ ብዕዳን ብልቓሕን ተሸፊንኩም ንራእይለይ ብክዳውንትኹምን ብመኪናኹምን ዘርኣኹምዎ ስምዒት ምስ ሓቀኛ ሃብቲ ዝኾነ ዘራኽብ ነገር የብሉን። መዘኻኸሪ፣ ንኣብነት ኣትሌታት ወይ ድማ ኩዕሶ እግሪ ተጻወትቲ ሕጂ ገንዘብ ዝረኽቡ ኮይኖም፣ ነገር ግን ንመጻኢ ዝኾነ ትልሚ ዘይብሎም እንተኾይኖም ሳይድ ዎከር እዮም። እቶም ካልኣይ ድማ ስሎው ሌነር ወይ ድማ ብቐስታ ተጓዓዝቲ። እዚ ድማ ጸሓፊ ከም ዝብሎ ዘገምተኛ ተጓዓዝቲ እዩ። ስሎው ሌነር ኣዝዩ ክቡር ዝኾነ እሴቶም ወይ ድማ ቫልዩኦም ወይ ድማ ግዜኦም ብምሻጥ እዮም ዝመሓደሩ። እዚኣቶም ኣብ ህይወት እንኮ መንገዲ ትምህርቲ ተማሂርካ፣ ተመሪቕካ፣ ስራሕ ሒዝካ፣ ትምህርትኻ ብምምሕያሽን ወርሓዊ ኣታዊኻ ብምውሳኽን፣ ካብኡ ቀስ ብቐስ እናጠራቐምካ ጥሮታ ክትወጽእ እንከለኻ ነቲ ዝተኣከበ ሃብቲ ብምጥቃም ተስፋ ገይሮም ዝነብሩ እዮም። እዚ ማለት ካብቲ ዝረኸብዎ ኣታዊ ትሕቲኡ ብምንባር መጻኢ ምስ ኣረጉ ድሕሪ 65 ወይ ድማ 70 ዓመት ሃብቶም ከጠዓዕሙ ዝምነዩ እዮም። ስሎው ሌነር ንዝሓሸ ጽባሕ ኢሎም ሎሚ መስዋእቲ ብምግባር ይሰርሑ። ኣብ ሰሙን ሓሙሽተ መዓልቲ ዘይደልይዎ ስራሕ ሰሪሖም ቀዳምን ሰንበትን ክልተ መዓልቲ ጥራሕ የዕርፉ። ሳልሳይ ዘ ፋስት ሌነርስ ወይ ድማ ብፍጥነት ንሃብቲ ተጓዓዝቲ። ፋስት ሌነርስ ድማ ብስራሕ ፈጠራ፣ ክብርታት ወይ ድማ ቫልዩ ብምፍጣርን ክዕወቱ ዝኽእሉ ስርዓታት ወይ ድማ ሲስተም ብምጥቃምን ዝርከብ ናይ ሃፍቲ መንገዲ እዩ። ስሎው ሌነርስ ተቖጺሮም ህይወቶም ዝመርሑ እንትኾኑ፣ ፋስት ሌን ድማ ናይ ንግዲ ስርዓት ወይ ድማ ቢዝነስ ሲስተም ዝኽተሉ እዮም። ናይ ፋስት ሌን መንገዲ ናይ መራሒ ቦታ ብምሓዝን ከም ስራሕ ፈጠራን ናይ ንግዲ በዓል ዋና ብምዃንን ዝጅመር እዩ። እዚ ድማ ዝተጸንዑ ሪስክታት ወይ ድማ ካልኩሌትድ ሪስክት ብምውሳድ ዝተፈለየ ኣተሓሳስባ ብምሓዝን እዩ። ኣብ ፋስት ሌን ግዜኹም ንኣስራሒኹም ብገንዘብ ኣይትቕይርዎን ኢኹም። ሃፍቲ ዝጅምር ብናይ ንግዲ ስርዓት እዩ ኢሎም እዮም ዝኣምኑ። ናይ ፋስት ሌን ፍኖተ ካርታ ወይ ድማ ፋስት ሌን ሮድማፕ። ኣብ ፋስት ሌን ሮድማፕ ክልተ ዕላማታት ዝሓዘ እዩ። ቀዳማይ፣ ክሬት ኤ ፓሲቭ ኢንካም፣ ብባዕሉ ዝሰርሕ ናይ ጎኒ ኣታዊ ወይ ድማ ኢንካም ምፍጣርን ካብ ወጻኢኹም ንላዕሊ ገንዘብ ከም ዘእቱ ምግባርን። እቲ ካልኣይ ድማ ፋይናንሻል ፍሪደም፣ ኣብ ንእስነት ግዜኹም ናይ ገንዘብ ናጻነት ንምርካብ። ሕጂ ድማ ናይ ገንዘብ ኦም ወይ ድማ መኒ ትሪ። ናይ ገንዘብ ኦም ወይ ድማ መኒ ትሪ፣ ጸሓፊ ዘ መኒ ትሪ ወይ ድማ ናይ ገንዘብ ኦም ክብል ከሎ፣ ኣብ ዓመት ውሽጢ ኣብ ኩሉ ሰዓታት ዝርከብን ኣታዊ ንምምጻእ ግዜኹም ብቐጥታ ምጥቃም ኣብ ዘየድልየሉ ናይ ንግዲ ስርዓት ብዛዕባ ምህናጽ እዩ ዝዛረብ። ኣብ ሰሙን 24 ሰዓት፣ ሸውዓተ መዓልታት፣ ቅዳምን ሰንበትን፣ ከምኡ እውን ኣብ በዓላት፣ እቲ ንግድኹም ገንዘብ ከእቲ እንከሎ፣ ንስኹም ግና ንዕኡ ዝኸውን ግዜ ኣይተጥፍኡን ማለት እዩ። ንኣብነት፣ ናይ ክራይ ስርዓታት ምህናጽ ወይ ድማ ሪል ስቴት፣ ማሽን ክራይ፣ ዝተፈላለዩ ናይ ክራይ ስርዓታት ምህናጽ። እቲ ካልኣይ፣ ኮምፒተር ወይ ድማ ሶፍትዌር ምምዕባል። ሳልሳይ፣ ኮንተንት ክሬሽን፣ መጽሓፍ ምሕታም፣ ቭሎግ ምስራሕ፣ ሓበሬታ ምክፋል፣ ዝተፈላለዩ ኢንፎርሜሽን ምሃብ። ራብዓይ፣ ዲስትሪቢሽን ሲስተም፣ ናይ ምክፍፋል ስርዓት ከም ኣማዞን፣ ኣሊባባ ዝኣመሰሉ ማለት እዩ። ሕጂ ድማ እቶም ሓሙሽተ ናይ ፋስት ሌን ትእዛዛት ወይ ድማ እዞም ሓሙሽተ ፋስት ሌን ኮማንድስ ክንርኢ ኢና። እቶም ሓሙሽተ ናይ ፋስት ሌን ትእዛዛት ወይ ድማ ዘ ፋይቭ ፋስት ሌን ኮማንድመንትስ፣ ናብ ፋስት ሌን ንምእታው ክፍጸሙ ዝግባእ ሓሙሽተ ትእዛዛት። እቲ ቀዳማይ ኮማንድመንት ኦፍ ኒድ ወይ ድማ ናይ ድሌት ትእዛዝ። ገንዘብ ንምርካብ እንተደሊኹም፣ ብመጀመርታ ብዛዕባ ገንዘብ ዘይኮነስ፣ ናይ ሰባት ድሌት ብዛዕባ ምምላእ ክተትኩሩ ኣለኩም። ንኣብነት፣ ንሰባት ጽቡቕ ስምዒት ከም ዝስምዖም ዝገብር ነገር፣ ናይ ሰባት ጸገም ዝፈትሕ ነገር፣ ሰባት ዘምህርን ድሕነት ዝሕሉን ነገር ምፍጣር። ፎሎው ዩር ፓሽን ወይ ድማ ስምዒትካ ሰዓብ ዝብል ሓሳብ ጌጋ እዩ ይብል ጸሓፊ። ብኣንጻሩ፣ እቲ ትፈትውዎ ነገር ናይ ሰባት ድሌት ዘማልእን ንስኹም ድማ ኣብኡ ብሉጽ ብቕዓት ዘለኩምን ክኸውን ይግባእ። እቲ ካልኣይ ኮማንድ ድማ ኮማንድመንት ኦፍ ኢንትሪ ወይ ድማ ናይ መእተዊ ትእዛዝ። ሓደ ንግዲ ንምጅማሩ ዘጽግም ብዝኾነ መጠን፣ ኣብቲ ንግዲ ዘሎ ውድድር ይውሕድ። ሓደ ስራሕ ኩሉ ሰብ ዝሰርሖ ዘሎ እንተኾይኑ፣ እዚ ነገር ንስኹም ክትሰርሕዎ ከም ዘይብልኩም ግልጺ ምልክት እዩ። ቀሊል መእተዊ ዘለዎም ንግድታት ልዑል ውድድር ስለ ዘለዎም፣ ካብኡ ነጢርካ ንምውጻእ ኣዝዩ ስለ ዝኸብድ። እዚ ሳልሳይ ኮማንድ ድማ ኮማንድመንት ኦፍ ኮንትሮል ወይ ድማ ናይ ቁጽጽር ትእዛዝ። ብዛዕባ ናይ ንግድኹም መስርሕ ዘለኩም ቁጽጽር ማለት እዩ። ኣብ ንግድኹም ምሉእ ቁጽጽር ክህልወኩም ኣለዎ። ንኣብነት ንግድኹም ኣብ ሓደ መቕረቢ ወይ ድማ ሳፕላየር ጥራሕ ዝተመርኮሰ እንተኾይኑ፣ እቲ መቕረቢ እንተቋሪጹ ንግድኹም ኣብ ሓደጋ እዩ። ንግድኹም ከም ዩትዩብ፣ ፌስቡክ ዝበሉ ፕላትፎርም ጥራሕ ዝተመርኮሰ እንተኾይኑ፣ ብዝኾነ ግዜ ክትዕጸዉ ስለ ትኽእሉ ቁጽጽር የብልኩምን። መራሒታ መኪና ንስኹም ክትኮኑ ኣለኩም። ራብዓይ ድማ ኮማንድመንት ኦፍ ስኬል እዩ፣ ወይ ድማ ናይ ምዕባይ ትእዛዝ። እቲ ዝጀመርኩሞ ንግዲ ናይ ምዕባይ ዓቕሚ ክህልዎ ይግባእ። እዚ ስራሕ ክሰፍሕ ይኽእል ድዩ? ሰፊሕ ናይ ኣታዊ ወይ ድማ ኢንካም ኣድማስ ክህልዎ ይኽእል ድዩ ኢልኩም ሕተቱ። ሚልዮን ንምስራሕ ንሚልዮናት ሰባት ክትትንክፉ ስለ ዘለኩም። ሓምሻይ ድማ ኮማንድመንት ኦፍ ታይም ወይ ድማ ናይ ግዜ ትእዛዝ። ንግድኹም ብዝኾነ መንገዲ ምስ ግዜኹም ክተተሓዝዎ የብልኩምን። ኣታዊኹምን ሃፍትኹምን ካብ ግዜኹም ፍለይዎ። ንስኹም ክትሰርሑ ከለኹም ይኹን ደቂስኩም ወይ ኣብ ጉዕዞ ኮይንኩም፣ እቲ ንግዲ ባዕሉ ክሳዕ ዝሰርሕ ነቲ ንግድኹም ክተዋቕርዎ ኣለኩም። ስለዚ ድማ ስራሕ ንኻልኦት ምምቃል ወይ ድማ ዴሊጌት ምግባር ከምኡ እውን መስርሓት ኣውቶማቲክ ምግባር ዘድሊ። ንዓወት ወሰንቲ ነጥብታት። ቁጽሪ 1፣ don't follow the crowd። ንብዙሓት ኣይትስዓቡ። ዕዉት ንምዃን ብዝተፈለየ መንገዲ ምሕሳብ ጀምሩ። ካልኣይ፣ value over money። ካብ ገንዘብ ንላዕሊ ብዛዕባ እትህብዎ ኣገልግሎት ወይ ድማ ፍርያት ሕሰቡ። ሳልሳይ፣ embrace entrepreneurship። ስራሕ ፈጣርነት ተቐበሉ። ሃፍቲ ንምህናጽ እቲ ዋና መንገዲ ስራሕ ፈጠራ እዩ። ራብዓይ፣ start a side hustle። ሕጂ ምስቲ ትሰርሕዎ ዘለኹም ስራሕ ጎኒ ንጎኒ ናይ ባዕልኹም ንግዲ ጀምሩ። ሓሙሻይ፣ time is currency። ግዜኹም እቲ ዝዓበየ ሃፍትኹም እዩ። ብኣግባቡ ኢንቨስት ግበርዎ። ሻድሻይ፣ education is continuous። ምምሃር ፍጹም ደው ክነብል የብልናን። ብዛዕባ ንግዲ፣ ብዛዕባ ዕዳጋ፣ ሓደሽቲ ዕድላትን ኩሉ ግዜ ክንመሃር ኣለና። ሻውዓይ፣ change 5-2 rule to 0-7። ኣብ ሰሙን ሓሙሽተ መዓልቲ ሰሪሕኻ ክልተ መዓልቲ ካብ ምዕራፍ፣ ንዝተወሰነ ግዜ ኣበርቲዕኻ ብምስራሕ ሙሉእ ሰሙን ወይ ድማ ሸውዓተ መዓልቲ ናይ ባዕልኻ ግዜ እትቆጻጸረሉ ደረጃ ምብጻሕ። ሕጂ ድማ መደምደምታ ክንርኢ ኢና። ኣብ መጨረሻ ጸሓፊ እዞም ሓሳባት ብዘይ ተግባር ዋጋ የብሎምን ይብል። ተግባር ኩሉ ግዜ ንዕዉታት ካብ ሰነፋት ይፈልዮም። ስለዚ ናይ ሎሚ መልእኽቲ ካብቲ ልሙድ መስመር ወጺኹም ዝለዓለ ውጽኢት ንምርካብ ካልኦት ኣማራጽታት ብምልላይ ነቲ ቅልጡፍ ናይ ሃብቲ መምርሒ ተኸተሉ ዝብል እዩ። ቪድዮና ፈቲኹሞ እንተኾይንኩም ላይክ፣ ሼር ብምግባር ንብዙሓት ከም ዝበጽሕ ግበሩ። ሰላም።